سلام مجمرتا نقولهم نزمل الاخت السمع زلهم بقيتنا يسوع كريستوس سلام تاي تقبلوا من بار حجي اتي ارستي ناي ناب كريستوس وسد من قد زبل مبل 10 وكلت معراف بصحنا لنا 10 3 معراف አለው አፍቲ ተከታታለ መልእክት ማለት ስለዚህ ነቶም حجين መጀመሪያ ይሰምዑ ዘለኹም አፍቲ ሓለፈ ኩሉ ክሰምዑ ወትቁሉ ይኹም ክትሪኡ ኣብ ዩቲዩብ ከይድኩም ማለት ኣብ ዩቲዩብ ከይድኩም አዘዘይልኩም አቡ ክትረኽብዎ ትቁሉ ይኹም ቲ ሓበሬታ ማለት ስለዚህ ሎሚ ድሕርዛና ኢሎም ማዓልቲ ማለት እዩ ሓንቲ ተርፈና ኣላ ብድሕሪኡ ቲ ናብ ክርስቶስ ወስድ መንገድ ዝል ብሙሉ ኣብ ዩቲዩብ ኣትሎ ኩሉ ተኸታታሊ ዝደለየ ሰብ ክሰምዖ ክእል ማለት እዩ ስለዚህ ናይ ሎሚ ኣርእስትና ድማ ብዛዕባ ተወላውሎ እዩ ተወላውሎ እንታይ ማለት እዩ ምጥርጣር እምነት ዘይምህላው ማለት እዩ እምነት በሐቂ አገዳሲ እዩ ብዘይ እምነት ንአምላኽ ከነስምሮ አይንኽእልና ንአምላኽ ኣብ አምላኽ ክንውከል ኣብ አምላኽ ክንአምን መሰረታዊ መልእኽቲ ኣብ መጽሓፍ ቅዱስ ኣብ አምላኽ ተደኣ ዘይኣምኑ ሰብ ካብ አምላኽ ክረኽቦ ዝኽእል በረኸት ክቕበል ኣይክእልን ማለት እዩ ስለዚ ናይ ሎሚ ኣርእስና እንታይ ክንገብር ንኽእል ከምኡ ዝኣመሰለ ኩነታት ክንረከብ ነፍስና ረኽባ ከለና ተወላውሎ ወይ ድማ ምጥርጣር እምነትና ክደክም ከሎ እንታይ ከም እንገብር ዝምህር መልእኽቲ እዩ ስለዚ እዚና ክንሰምዖ እግዚአብሔር ጸጋ ይብዛሕና እሞ ብጸሎት ክንጅምሮ ኢና ንጸሎት እንጸልይ ኩልና ተዘለናዮ ቅዱስ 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 እግዚአብሔር አቦ ክብር ምስጋና ንዓኻ ይኹን ተመስገን ስለዚህ ጊዜ ሰዓት ዚያን ጊዜ ዚያን ቃልካን ክንሰምዕ ንትንስኻት ትብልና ንክንሰምዕ ንስኻ እድል ስለዝሃብካና ተመስገን ምስተዋዕል ሃበና እምነትና ኣባኻ ኩሉ የዝበርትዕን ጸንዕን ክኸውን ብስም ጎይታና ኢየሱስ ንጸልይ ኩሉ ሰዓት ንስኻ መርሐና ትጓስየና ቅድሜና ክትሓልፍ ብስም ኢየሱስ ንጸልይ ነው ምስተዋዕል ሃበና ለቃልካ ኣብ ልብና ክንዓቆሮ ንስኻ ደግፈና ብስም ጎይታና ኢየሱስ አሜን ብዙሓት ሰባት ብፍላይ ድማቶም በእምነት ዘይደልደሉ ብተወላውሎታት ዝጭነቁሉ እዋናት ኣሎ ሰይጣን ብዛዕባ መጽሓፍ ቅዱስ ካብ አምላኽ ዝተዋህበ ራእይ ምዃኑ እምነቶም ክናወጽ ይፍትኖም ማለት እዩ ንሳቶም ድማ ትቁኑዕ መንገዲ ከመይ ጌርና ክንፈልጦ ንኽእል እናበሉ ይሓቱ መጽሐፍ ቅዱስ ብሓቂ ቃል አምላኽ ካብ ኮነ ካብዚ ናይ ምጥርጣር ጭንቂ ከመይ ኢልና ኢና ክንወጽእ ንኽእል ኢሎም ይሓቱ ማለት እዩ እግዚአብሔር ንእምነትና መሰረት ክንገብረሉ ዝከኣል ምስክር ከይሃበና እመን ኢሉ ኣይሓተናኒ መጀመርታ ነገር ህላዊ አምላኽ ባህሪኡ ናይ ቃሉ ሓቀኛነት እዚ ሁሉ ምስ ስነ አእምሮና ብሰምር መገዲ ተረጋጊጽሎ ኣብ መጽሓፍ ቅዱስ ዕሙት ዝኾነ ዘይኮነሲ ብሓቂ ምስና አእምሮና ምሱ ብሰምር መንገዲ ተረጋጊጹ ኢሎ ኣብ መጽሓፍ ቅዱስ ምስክራቱ ድማ ዘአክል እዩ ኣብ መጽሓፍ ቅዱስ ተዋሂቡ ዘሎ እዚ ክነስግና አምላኽስ ክንሓትት ወይ ከዓ ነተወላውሎ ቦታ ዘይብሉ ባህሪ ኣይሃበና እምነት ከዓ ብዓይነ ስጋ ኣብ ዝረአይ ነገራት ጥራይ ዘይኮነስ ኣብ አእምሮአዊ ርድኢት ወይ ምስክርነት ዝተመስረተ እዩ መጀመርያ እዚ ወላውሉን ዝደሊግና ምኽንያት ኣይክስኡን እዮም እቶም ብልቢ ሓቅን ምፍላጥ ዝደልይዎ ከዓ እምነቶም ዝዓርፈሉ ብዙሕ ምስክር ኣለዎ ማለት እዩ ስለዚህ እቲ ቀንዲ ነገር እንታይ ክጠራጠር ዝደሊ ሰብ ምኽንያት ኣይስእኒ እቲ ከኣምን ዝደልኻ እምነቱ ክዓርፈሉ ዝኽእል ከዓ እዚ ክበሃል ዘይከኣል ጭብጥታት መሊኡ ኣሎ ማለት እዩ እቲ ውሱን አእምሮ ሰብ ነቲ ወሰን ዘይብሉ ባህሪ አምላኽ ብምሉእ ከስተውዕሎ ኣይክእልን እዩ ብዙሕ ፍልጠት ብዙሕ ትምህርትን ዘለዎ ሰብ እኳ እቲ ቅዱስ አምላኽ ኩሉ ግዜ ረቂቕ ምስጢር እዩ ማለት ርዱእ እዩ ነገር ክኸውን ይግብኦ ወሰብ ምስጢር አምላኽ ዶ ክትምርምር ትኽእል ኢኻ ናይቲ ኩሉ ዝኽእል መልኣስቲ ክትረኽቦ ዶ ይከኣለካ እዩ ከም ሰማይ ዝረሓቐ እዩ
انتاي كتقبر تخيل كاب سيول دما زعمقوي يبل انتاي كتفلت تخيل يبل اب ايوب معراف 11 فقرتات 7 هارا باولوس كمزيلو اوجلو وداجي معمق هابت املاخن طوبن فلطوتن كندي زي مرمر كوتا ايو فردو كندي بأسر زيركب كاي منغدو إلو املاخ باولوس ناب سبرومي معراف 11 فقر 33 ازغنا سغنا دبنان صلماتن እኮ انت خببو صدقن فردن مسر زفانيوم كايبلنا مزمور داويت مبل 9 فقد خلته ناي غبرو مسانا مالت ناي غورو مسانا مخنياتو مس نردا اتوسن زي بلو حيلو مس فقرن محرتن استحاوسه كم زخونه انريو له ነገራት አይሰአንኒ ንጥቅምና ዝኸውን ፍልጠት አይስወረናኒ እዚ ስለ ዝኾነ ቦታ በታ ሁሉ ትኽእል ቅጽሙን በፍቅሪ የተመለአት ልቡን ተአሚና መንባር ይገብረና ማለት ንኽእሊና ቀራምላህ ከምቲ ባህሪ መለኮታው ፈጣሪዩ መወዳእታ በዘለዎ ፍጡር ምንም ሙሉ ተስተውዓለ ክኸውን ዘይክእል ምስጢር ይغرب ናይ ሓጢያት ኣብ ዓለም ምእታው ስጋ መልባስ ክርስቶስ ከም በሐድሽ ሙላድ ትንሳኤ ሙታን ኣብ መጽሓፍ ቅዱስ እተረኽቡ ካልኦት ድማ ብዙሓት ዋና ነገራት ንኣእምሮ ሰብ ክትርጎምሉ ኣዝዮም ዝዓመቑ ወይከዓ ብሙሉኦም ክስተውዓሉ ዘይክእሉ ምስጢራት እዮም እንተኾነ እግዚአብሔር ዘዳሎ ናይ ምስጢር ነገር ስለዘይ ስተውዓልናዮስ ንቃል ኣምላኽ ንምጥርጣር ምኽንያት ይብልና ዓሚቑና ክንማራምር ከይንኽእል ብምስጢር ባህሪ ዓለም ተኸቢብና ኣለና ብዙ ነገር ኣብ ዓለም እውን እኮ ዝግባ ዘይካል ዓሚቑካ ክትሪኦ ክትንትኖ ዘይካል ነገር ተኸቢብና ኣለና ኣብ ዓለም ዘገርም ነገር ብዙ ነገራት ኣሎ እምብዛ ኣዝዮም ብልህታት ንዝኾኑ ፈላስፋታት ክትርጎመሎም ዘይካሉ ዘጨንቁ ምዃኖም ይርኡና ማለት ንፍልጠትና ዝሓልፉ ኣብሰስፍሩ ዝገርሙ ነገራት አሉ ከምኻ ኣብ መንፈሳዊ ዓለም ንሕና እንተወረድና እንተደይብና ክንረኽቦም ዘይንኽእል ምስጢራት ስለ ዘለው ክንድነቕ ይግባአና ይብሓቂ ብዛዕባ ነገር እዚ እትጸገምሲ ኣእምሮ ፍጡር ድኹምን ጸቢብን ኣምዃን ጥራሕ እዩ ስለ መለኮታዊ ባህሪ ኣምላኽ ኣብ መጽሓፍ ቅዱስ ዝኣክል ምስክር ሂብና ኣሎ ምስጢር ኣገዛዝኣ መለኮቱ ኩሉ ክንፈልጦ ስለ ዘይከኣልናስ ንቓል ኣምላኽ ክንጠራጠር ኣይግባአናን ብሓቂ ትንዓና ዝኣክል ነገር ተዋሂብና ኣሎ እምነትና ክንዕርፈሉ ዝከኣል ነገር ሂብና ኣሎ ሐዋርያ ጴጥሮስ ከምዚ ይብላ ኣሎ ኣብ መጽሓፍ ቅዱስ ንምስተውዓሉ ዘሸግሩ ነገራት ኣለዉ ኣብኡ ንምስተውዓሉ ዘሸግር ሓያሎ ነገር ኣሎ ቶም ደናቁርትን ዘይጽኑዓትን ከምቲ ነቲ ካልእ ጽሑፋት ንጥፋት ርእሶም ዝጠዋይዎ ገይሮም ይጠዋይዎ ኣለዉ ኢሉ ኣብ ካልኣይት መልእኽቲ ጴጥሮስ ምዕራፍ 3:16 ትርጉም መጽሓፍ ቅዱስ ብምብርትዑ ነተጠራጠርቲ ሰባት ንመጽሓፍ ቅዱስ ከይኣምንዎ ምኽንያት ኮይኖም ኣሎ ግና ካብዚ ርሕቕ ኢሎምን ንመለኮታዊ መንፈሳውነቱ ጽኑዕ ምስክር ይቆሙሎ ንሕና ብዘይ ሽግር ካብ እነስተውዕሎ ንላዕሊ ናይ እግዚአብሔር ነገር እንተ ዘይነብረሉ ምዕማቁር መለኮታዊ መንግስትን መወዳእታ ብዘለዎ በኣእምሮ ሰብ ክድህሰስ ዝኽእል እንተ ኮይንስ ከምዝ እንተ ዝኸውንስ እዚ ስሕተት ዘይብል መጽሓፍ ቅዱስ ሓደራ መለኮታዊ ስልጣን ሓደ እምነት ክጸውር ኣይክመኽኣለን ናብ ቅድሚና ዝቐረበ ናይ ነገሩ ዕቤትን ምስጢር ሃይማኖትን ቃል ኣምላኽ ምዃኑ መንፈስ ቅዱስ ይነግረና ኣሎ ማለት እግዚአብሔር ፈጣሪ እኮ ክምርመር ዘይክእል ክምርመር ከም ዝኽእል ንሕና ክንጭብጦ ኣጸቢቕና ከም ድላይና ክንገላብጦ ንኽእል ዓይነት ኣምላኽ ኣይኮነን መጽሐፍ ቅዱስ ፎኩስ ብዝኾነ ብዝሰማማዓና ኣቀራርባ
حقن مفلاطن تحتنا نزلو لبي ازيو سلطون يكون تحت زدنق برهان زحازي نزي بخمس امثله غروها زراربا تغلص زلو حقታት ቁም ነገሩ ግና ازيو ልዑል ካብ ናይ ሰባት ተሓሳስባ ازيو ክብ ዝበለን ተሓሳስባ ሰፈጽሙ ዝተዓዛዘሮ ጥበብ ምድሓን ነፍሲ ዝሓዘይ እዚ አምላኽ ብዝመደቦ መንገዲ ዝተዋህበ ምድሓን ነፍሲ ነቲ በእምነትን ትሕትናን ዝምርምሮ ጥራይ ዝበረሃሉ መጽሐፍ ቅዱስ ብኸምዚ ምስ ንምርምሮ ዝበለጸ ቃል አምላኽ ምዃኑ ንረዳእ ሽዑት ድኹም ናይ ስጋ ሐሳብ ኣብ ቅድሚ መለኮታዊ ጥበብ ይምርከኽ ማለት መወዳእታ ዘለዎ ኣእምሮ ሰብ ነቲ መወዳእታ ዘይብሉ ናይ አምላኽ ነገር ከስተውዕሎ ዘይኽእል ስለ ዝኾነ እቲ ዓበይቲ ኣርእስታት መጽሐፍ ቅዱስ ብመልኣቱ ከነስተውዕሎ ኣይንኽእልን ንኸውን ከመይሲ እቲ ብኩሎመና ውስን ዝኾነ ፍጡር ወዲ ሰብ ነቲ ኩሉ ክገብር ዝኽእል አምላኽ ብስጋዊ ጥበቡ መርሚሩ ከስተውዕሎ ኣይክእልን ኣይኮነሉንካ ተጠራጠርትን ከሓድትን ንምስጢራት አምላኽ ተመራሚሮም ክረኽብዎ ስለ ዘይከኣሉ ንቃል አምላኽ ይንዕቕዎ ኣመን እዚ ኩሉ ሳዕ ዕለታዊ ናብራና ንምስክሮ እዩ ገለ ካብቶም ንመጽሓፍ ቅዱስ ንኣምኒና ዝብሉውን ኣብዚ ሓደጋ ዝወድቁሎም አሜን ኣለው ነቶም ሰባት ነቲ መጽሓፍ ቅዱስ ንኣምኒና ዝብሉ ኣብ ከምዚ ዝኣመሰለ ፈንጠራ ዝኣተሉ በዚ ድማ ሃዋርያ ከምዚ ይብል ኣቱም ኣሕዋቴ ኣብ ሓደ ካባኻትኩም ካብ ህያው አምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቁ ይብል ንሰም ዝኣምኑ ኮይኹም ኢሉ ዝዛረብ ዘሎ ሃዋርያ ጴጥሮስ እዚ ኣብ ዕብራውያን ምዕራፍ 3:12 ንረኽቦ ኣብ ቀዳማይ መልእኽቲ ጳውሎስ ምዕራፍ 2:10 ድማ ትምህርቲ መጽሓፍ ቅዱስ ቀሪብካ እንተ ተምሃርካዩ الزعامق وأملاخاو نجارات ممرمار قبوي ترى كتمهارو بقنع اللي بتحتنا ترى قريب كيام عليه مستيرنا እግዚአብሔር አምላኽና ክነሱ እስተገልጽ አግና ናአና ይብላ በዘዳግም ድማ ኦሪ ዘዳግም ምዕራፍ 29 ሰይጣን ጋር ነቲ ተመራማሪ ዝኾነ አእምሮ ወድሰብ አዘናቢሉ የርክሶ ከም ድማ ሰባት ናይ መጽሐፍ ቅዱስ ነፍስ ወከፍ ክፍሊ ናአታቶም ባህ ከም ዝበሎም ገይሮም ተተርጎምዎ እንተ ዘይተርጎሙ ዓቅሎም ይጽበው ከምታ ቀዲመ ተቀስኮ ማለት ከምቲ ድላይካ ተይኮይንልካ ዓቅልካ ይጽበካ ከም ዝተሰነፉ ድኻ ይስምዑ እዚ ግና ትዕቢት ይባቂ ትሕትና አይኮን ነቲ መንፈሳዊ ቃል ብሙሉእ ከስተውዕልዎ ስለ ዘይኽእሉ ምእማን ከም ውርደት ይቆጽርዎ አምላኽ ባዕሉ ከም ፍቃዱ ክሳብ ዝገልጸሎምን ምዕጋስ ያብ እስጋው ጥበቦም ብዘይገለ መለኮታዊ ሓገዝ ነቲ መንፈሳዊ ምስጢራት ከስተውዕል ዝኽእል ይመስሎም እዚ ምግባር ምስ ዝሰኣኖም ከዓ ነቲ ስልጣን መጽሐፍ ቅዱስ ይኽሕድዎ ኣብ ትምህርታትን ዕላማን መጽሐፍ ቅዱስ ዘይተመስረተ ናይ ሰባት ትርጉማት ኣብ ዓለም ብዙሓት እዮም ብዙሕ እንደኾነ ግና ምስቲ መንፈስ ቅዱሳት መጽሐፍቲ ኣይላገብኒቲ ኩሉ ተፈላለየ ሓሳባት ኣብ ዓለም ፍልስፍና ዘሎ ማለት ከምዚ ኣመሰለ ጽሑፋት ናኣእምሮ ሰብ ኣብ ምጥርጣርን ዕንቅፋትን ዘውድቁ ኮይኖም ኣሉ ብዙሕ ተሓሳስባ እዚ ምጥርጣርን ዕንቅፋታትን ዝግና ቃል አምላኽ ዘይኮነስ እቲ ኃይል ጸልማት ዘዘናብሎ አእምሮ ሰባት ዘምጾይ ፍጡራትን ዝኾኑ ሰባት እግዚአብሔርን ስራሕ እግዚአብሔርን ብሙሉእ ንምርካብ ክእለት እንተ ዝህልዎም እሞ ኣብቲ ጫፍቲ እንተ ዝወጽሑስ ሽዑ ሓቂ ንምርካብ ምምርማር ፍልጠት ንምምዕባል አእምሮን ልብን ብሩህ ንምግባር ምህቃን ኣብዘይ የለዮም ደረጃ መበጽሑ ነበረ ማለት ዘይሕሰብ ናይ ፈጣሪ ልዕልናውን ኣይ ምተራእየን
እንተኾነ እቲ ነገር ከምዝ ስለ ዘይኮነ ንኣምላኽ ነመስግኖ ንኣምላኽ መጀመርታን መወዳእታን ይብሉ አቡ መዝገብ ጥበብን ፍልጠት ተሰዊሩሎ ይብለና መልእክት ጳውሎስ ናብ ሰብ ቆሎሴ ምዕራፍ 2:3 ሰብ ኩሉ ሰዓናይ ዘለዓለም ነገር ይምርምር ገና ኸ ናይ ፈጣሪ ጥበብን ለውሃትን ናይ ኃይሉ መዛግብትን ብሙሉእ ክረኽቦ አይኽልን እግዚአብሔር ኣብዚ ህይወት እዚ ናይ ቃሉ ሐቂ እና ተገልጸን እና ማዕበለን ክኸይድ ይስፈቱ كل ساعة እግዚአብሔር ብርሃን ክህብ ፍልጠት ክህብ መገድ ምድሓን ሰባት ክገልጽ ፍቃዲ እግዚአብሔር ኣብዚ ህይወት ናይ ቃሉ ሐቅ እናገለጸን እና ማዕበለን ክኸይድ ይስፈቱ እዚ ፍልጠት እዚ ክርከበሉ ዝኽእል ግዳ ሓደ መንገዲ ጥራይ ንሱ ድማ በቲ በዓንተ በውን ቃል አምላክ ማለት እዩ ገሊጽዎ ዘሎ ዝተባህለሉ መንፈስ አምላክ ዝግለጽ ይመገዲ ብብርሃን መንፈስ እዩ ናብ ምስተውዓል ቃል አምላክ ክብጻሕ ዝካል ብዘይ መንፈስ አምላክ ንናይ እግዚአብሔር ነገር ክፈልጥ ዝኽእል ሰብ የለን መንፈስ ንኹሉ ይምርምር እሞ እኳዳ ክሳብ ማዓሞቅ አምላክ ይምርምር ይብል ኣብ ቀዳማይ መልእክት ጳውሎስ ናብ ሰብ ቆሮንቶስ ምዕራፍ 2 ፍቅድታት 10:11 ማለት መድኃነ ዓለም ንሰዓብቱ ከምዚሉ ተስፋ ሂቦም አሉ እቲ መንፈስ ሐቅ ምስ መጽ ናብ ኩሉ ሐቅ ክመርሐኩም እዩ ካባይ ክወስድ እዩ እሞ ክነግረኩም እዩ ይብል ድማ ኣብ ወንጌል ዮሐንስ ምዕራፍ 16 ፍቅድታት 10:13-14 ወዲ ሰብ ኃይል ምስተውዓሉ ከማዕብል ፍቃድ ፈጣሪ ከመምሃር ቅዱሳት መጻሕፍቲ ገይሩ ንኣእምሮ ሰብ ዘማዕብልን ክብ ዘብልን ካለ መጻሕፍቲ ድማ ይርከብኒ እዚ ክነስግና ሰብ ንኣእምሮ ሰብ ከምልኽ አይግባእኒ ማለት ሰባት ንዝበልወሲ ከም ቃል አምላክ ጌርካ ክቁጸር አይግባእኒ ኣእምሮና ብናይ ድንቁርና ደበና ምእንቲ ከይሽፈን ንመጽሐፍ ቅዱስ በእምነትን ብናይ ህፃን ገርህነትን ረድኤት መንፈስ ቅዱስ እናለመና ክንቀበሎ ይግባና ኃይለ አምላክን ጥበቡን ልዕልናውን ብሙሉእ ንምስተውዓል ዘይምኽኣልናስ ብትሕትናን ብተቀደሰ ፍርሃትን መንፈስና ከምዕብል ይግባእ ባዚ ክብ ዝበለ ነገር ክብ ዝበለ ቅዱስ ፍርሃት ድማ ንቃሉ ክንግንጽልን ናብ ቅድሚኡ ክንቀርብን ይግባና ሓደ ወዲ ሰብ ንቅዱስ መጽሐፍ ከንብብ ከሎ ልዕሊ ኣእምሮ ሰብ ዝኾነ ኃይልን ስልጣንን ከም ዘሎ ክፈልጥ ልብን ጥበብን ሰብ ድማ ነቲ ኩሉ ዝኽእል ክንብርከኽ ይግባእ ትሕትና ማለት እዩ ትቐንዲ ነገር ቃል አምላክ ክንብብ ከሎ ብትሕትና ክኾን ይኽእል እግዚአብሔር ነቶም ብቕኑዕ ልቢ መርሚሮም ክፈልጡ ዝደልዩ ነቲ ኣሸጋሪ ዝመስል ነገራት ከይተረፈ ግልጽ ይገብረሎም ብዘይ መሪሕነት መንፈስ ቅዱስ ግና ሰብ ንናይ መጽሐፍ ቅዱስ ነገር ክጠዋውዮ ኩሉ ሰዓት ይፍርሆ እዩ ሓደ ግዜ ምንባብ መጽሐፍ ቅዱስ ኣብ ክንዲ ጥቕሚ ጉድኣት ከስዕብ ይኽእል እዩ ብዘይ ኣኽብሮን ብዘይ ጸሎትን ቃል አምላክ ምስ ዝግንጸል ሓሳብን ጽኑዕ ፍቅርን ኣብ አምላክ ዘይጸንዑ ንዝኾኑ ወይ ከዓ ፍቃዱ ዘይተሰማምዑ እንትኾኑ ኣእምሮ ብጣቃ ጥርጥር ተሸፈነ ይኸውን ብቕኑዓት ሓሳብ ስለ ዘይተቀረበ ናብ ሕንፍሽፍሽ ክመርሕ ይኽእል ከም ዝበለ ትምህርት መጽሐፍ ቅዱስ ንጥርጥር የበርትዖ ያ እምበር ክንጥቀም ዘይኮነሲ በአንጻሩ ኮራ ይኸውን እዚ ንዝኸውን እቲ ጸላኢ ድማ ንሓሳብ ይገዝኦ ማለት በዚ ከምዚ ተሕዝኒ ንመጽሐፍ ቅዱስ ብምንባብ ጸላኢ ናይ ጸላኢ ሽርሒ ይሳለጥ ነቲ እሩም ትርጉም ዘይእሩም የምስሎ ሰባት በቃልን ብግብርን ምስ አምላክ ንምስምማዕ እንተ ዘይደለዩ ሽዑ ምንም እኳ እተማህሩ ተኾኑ መጽሐፍ ቅዱስ ከስተውዕሉ ይስሕቱ ማለት ንትርጉሞም ምእማኖም ዘፍርህ ሽዑ
ምክንያቱ ብናይ እግዚአብሔር ተሐሳስባ ይኮን መጽሐፍ ቅዱስ ዘንብዎ ዘሎ ስለዚህ ኣብቲ መወዳእታ ዝበጽሕዎ መደምደምታ ብጣዕሚ ዘፍርህ ክኸውን ይኽእል ዘይሰማዕ ነገር መታን ክረኽቡ ከዓ ወይ ነውር ክረኽብሉ ኢሎም መጽሐፍ ቅዱስ ዝምልከቱ ሰባት ግዜ ኣረኣያ ይርዩ ማለት ጌጋ ዝኾነ ኣረኣያ ይርዩ ኩሉ ግዜ መጽሐፍ ቅዱስ ክቅረብ ከሎ ብቕኑዕ ልቢ فقال أملاك نمركاب تباهير ترازي كوين بتعم وداته حدقنيا كون خيل كميتي ما بقسي وانت عايزله كم تا أملاك زدليو بحتا نأملاك دس نخبل تباهير أيكون كم يجي مريم بخال جوجوز وقنا إعلان سلسلة وقنا يقدني تي موداته تعم زحزن كون زخيل سبات مصحف قدس كم زدلا يغيرهم زلاوتو بتفتو حطيات كنبرو سلازدلي منات مصحف قدس زهبو ملእخت له نسو ናብ ንጽህናን ናብ ቅድስናን ንኣምላኽ ዝኽብር ስለዝኾነ እንተ ደኣ ብናይቲ ኣምላኽ መንፈስ ወይ ድማ ብቕኑዕ ልቢ ተራ ዘይቀሪብካዮ ኩሉ ሰዓት ነትናትካ ኣነባብራ ክገጥም ክሰማዕ ኢኻ ክትርጉሞ ማለት مترطارن مخحالن مبزحتو غزي حقኛ ምክንያቱ ኃጢአት መፍቃሪ ማለት ሁሉ መጽሐፍ ቅዱስ ብዛዕባ ጽድቅም ብዛዕባ ሐቅም ብዛዕባ ቅድስናን ስለዛር ትምህርት ቃል አምላኽን ምስተውዓሉን ንዕቡይን ምስ ኃጢአት ተጣቢቁን ዝነብርን ኣይክሰተሉን ኣይበርሃሉን መወዳቱ ድማ ንስልጣን መጽሐፍ ቅዱስ መخحድ የምጽእ ብናይ ልቢ እሺ ምባል ክንእዘዞ ሐቅን መፍላጥ ናብ ሐቅን መብጻሕ ቁኑዕ ድሌት ክህልውና ይግባእ መጽሐፍ ቅዱስ ንምምሃር ቁኑዕ መንፈስ ንዘለዎም ኩሎም መጽሐፍ ቅዱስ ቃል አምላኽ ከም ዝኾነ ብዙሕ ምስክር ክረኽቡ እዮም እዚ ድማ ንምድሓን ለባማት ይገብሮም ማለት ስለዚህ ኩብራት ኣሕዋትን ኣሓትን ኣብቲ ናይ መጀመርያ ኣበጋግሳዩ ተወሳኒ ማለት ንኣምላኽ ብትሕትና ቃሉ ክገልጸልና ክንሓቶ ከለና እግዚአብሔር ድማ ቃሉ ክገልጸልና ፍቃደኛ እዩ ክርስቶስ ከምዚ ኢሉሎ ፈቃዱ ክገብር ዝደልእ እንተሎ ንሱ ብዛዕባ ትምህርተይ ካብ ኣምላኽ እንተ ኮይኑ ወይስ ካብ ርእሰይ እንተ ኮይኑ ዝዛረቦ ዘሎ ክፈልጥ ይኽእል ኢሉ ኣብ ወንጌል ዮሐንስ ምዕራፍ 7:17 ብዘይ ትፈልጥዎ ነገር ኣብ ክንዲ ምጥያቕን ኣብ ክንዲ ዘይጠቅም ክርክርን ነቲ ኣብ ልዕሊኹም ዘብርህ ዘሎ ብርሃን ኣምላኽ ትመልከቱ ሽዑ ብርሃን ይውሰኸልኩም ነቲ ተገልጸልኩም ብርሃን ድማ ብጸጋ ክርስቶስ ብገርህነት ግበርዎ በዚ ከዓ ነቲ ዘጠራጠረኩም ዝነበረ ነገራት ከተስተውዕልዎን ክትፍጽምዎን ኢኹም ምሁር ይኹን መሃይም ዝኾነ ሰብ ንሰብ እቲ ተመክሮ እዩ ካብ ኩሉ ዝዓበየ ምስክር ስለዚህ ድማ እዩ ኣምላኽ ንናይ ቃሉ ሐቀኛነት ባዕልና ብግዛር ስና ከነስተንትኖ ዝዕድመና ባዕልና ፍትኖ ዝዕድመና እግዚአብሔር ሰናይ ምዃኑ ጣዓሙን ረአዩን ይብለና ኣብ መዝሙር ዳዊት መበል 34 ፍቅር 8 ዘረባ ሰብ ካብ ምስማዕ ባዕልና ብግዛር ስና ክንፍትኖ ይግባአና ሎምኖ ክወሃበኩም ኢሉ ድማ ባዕሉ ኣፍሊጥና ኣሎ ኣብ ወንጌል ዮሐንስ ምዕራፍ 16 ፍቅር 24 እዚ ንሱ ክፍጽሞ ቃል ኪዳን ንሱ ዝበሎ ነገር ከቶ ዘይኮነ ከይኮነ ተሪፉ ኣይፈልጥን ኣምላኽ ሐቂ ናብ ክርስቶስ ምስ ንቀርብ ብመልአት ፍቅሩን ምስ ንሕጎስ በተናይ ወጅሁ ብርሃን ተጣሪና ጸልማትና ካባና ይረሕቅ ሐዋርያ ጳውሎስ ከምዚ ኢሉሎ ንሱ ካብ ስልጣን ጸልማት ዘውፃና ናብታ መንግስቲ ፍቁር ወድውና ኣትወና ይብል ኣመለክ ጳውሎስ ናብ ሰብ ቆሎሴ ምዕራፍ 1:13 ካብ ሞት ናብ ህይወት ዝተሳገረ ኣምላኽ ሐቀኛ ምዃኑ ሓተመይ ኢየሱስ ኣብ ወንጌል ዮሐንስ ምዕራፍ 3:3 ንረኽቦ ነዚ ፍቅር 33 ከምዚ በለሰብ ክምስክር ይከኣል ካብ ሞት ናብ ህይወት ተሳገረ ሰብ ኣምላኽ ሐቀኛ ምዃኑ ክምስክር ይኽእል ረድኤት ገሊየስ ኣብ ኢየሱስ ረኺበዮ ኣብኡ ዘድልየኒ ኩሉ ረኺበ ጠምያ ዝነበረት ነፍሰይ ብኡ ዓጊባ መጽሐፍ ቅዱስ ናይ ኢየሱስ ክርስቶስ ራእይ እዩ በኢየሱስ ክርስቶስ ስለምንታይ ከም ዝኣመንዶ ተሓተና ኣለኻ
ንነፍሲ ድምፂ ኣምላኽ ኮይኑ ስለ ዝረኸብክዎ እዩ ኢሉ ምስክር ይኽእል ብናይ ገዛ ርእስቶም እኮ ዝኾነ ሰብ ማለት እዩ بعد لذي إذا قبها زي كأل مسكر እግዚአብሔር ሂብና ኣሎ ኣብ ቃሉ መጽሐፍ ቅዱስ ሓቂ ከም ዝኾነ ክርስቶስ ከዓ ወዲ ኣምላኽ ከም ዝኾነ ካብ ገዛ ርእስና ምስክር ንረክብ ማለት ሰባት ዝተጣበብዎ ጽዋዕት ከም ዘይኮነ ንፈልጥ ጴጥሮስ ንኣሕዋት ይምስክር ብጎይታናን መድሓኒናን ኢየሱስ ክርስቶስ ብምፍላጥ ከዓብዩ ኢሉ ኣብ ካልኣይት መልእኽቲ ጴጥሮስ ምዕራፍ 3:18 ህዝቢ እግዚአብሔር ቃሉን ምፍላጥ በጸጋ ምስ ዓበዩ ኩሉ ሰዓት ጽሩይ ዝኾነ ምስተዋዕል ይረኽቡ ኣብ ልዕሊት የተቀደሰ ሓቂ ሓድሽ ብርሃን ምርኣዮም የስተውዕሉ ዝጸበቐ ነገር ድማ ይረኽቡ ማለት እዩ እዚ ከዓ ኣብ ዛንታ ቤተክርስትያናት ብኩሉ ወለዶ ሓቂ ኮይኑ ዝነበረ እዩ ክሳዕ መወዳእታ ከዓ ኩሉ ሰዓት ከምኡ ኸውን እግዚአብሔር ሓቂ እንዳገለጸ ናፍጽምና ዘብጽሕ ኣምላኽ እዩ መገድ ጻድቃን ግና ከም ብርሃን ወገግታ እያ ፍጹም መዓልቲ ክሳዕ ዝኸውን እናወሰኸት ትበርህ ነቶም እዚ ኣብ መጽሐፍ ምሳሌ ምዕራፍ 4:18 ንረኽቦ ነቶም እግዚአብሔር ብርሃኑ ቃሉን ተራገሪጽልካ ሕጂ በአምስተአምን አባምስት ጸንዕ ንምስትእዘዛ ይወስኽ ድማ ከም እንዳበለ ይዕቤካ በእምነት ድሕርዚ ናብ ዘሎ ነገር ንርኢ ማለት ድሕሪ ካብዚ ዓለም እዚ ኣውጻይ ፍልጠትና ክበዝሕን ብፍልጠት ክንዓብን ኣምላኽ ዝሃበና ታሕዚ ንሕዝ ናይ ሰብን ናይ ነፍሲ ኩሉ ሓይሊ ምስ መለኮታዊ ሓይሊ ሓደ ኮይኑ ኣብ ቁኑዕ መገዲ መጽዩ ምስ ምንጭ ህይወትን ብርሃንን ይራኸብ እግዚአብሔር ንዘዳለዎ ኩሉ ነገር ሕንፍሽፍሽ ዘበለልና ሕጂ ፎኩስን ዘይሸግርን ስለዝኾነ ደስ ይብለና ማለት ድሕሪ ዝቀጽልና ድማ ንምስተዋዕሎም ዘሸግሩና ዘበሉ ኩሎም ነገራት እተስተዋዕሉ ይኾኑ ነስተውዕሎም ንኽእል ይኾኑ ተወሰን ዘለዎ ኣእምሮ ኣብቲ ሕንፍሽፍሽን ሱር ሓሳብ ጥራይ ኣብ ዝርከበሉ ስፍራ ኣዝዩ ፍጹም ዝኾነ ጸበቐ ስምምዕ ንርኢ ካብቲ ሐዋርያ ዝበሉ ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 13:12 ሕጅስ ብመረጸን ዋጎ ንርኢ ኣሎና ኢሉ ሽዑ ግና ገጽ ንገጽ ክንርኢና እሞ ሕጂ መቃል ፈልጥ ኣለኹ ሽዑ ግና ከምቲ ኣነ ተፈለጥኩ ክፈልጥ ይብል ስለዚ እንታይ እቲ ዝረኣናዩ ማለት ናይ ጥርጥር ነገር ቃል ኣምላኽ እግዚአብሔር ገሊጹ ለእኹል ዝኾነ እምነትና ከዓርፈሉ ዝኽእል ነገር እኹል ዝኾነ ይብናሉ ብቕኑዕ ልቢ ብትሑት ልቢ ንዓና ክሰማምዓና ኢልና ዲና ከምቲ ንሕና እንደልዩ ክኾንልና ኢልና ዘይኮነሲ ከምታ ዘላታ እግዚአብሔር ክገልጸልና ብትሕትና ብቕንዕና ምስ ንቐርብ እግዚአብሔር ድማ ቃሉ ክገልጸልና ተስፋ ይብናሉ ንሱ ድማ ቃሉ ሁሉ ሓቂ ቃሉ ይገልጸልና ስለዚ ካብ ጥርጥር ሓራ ክንከውን ብእምነት ኩሉ ሰዓት ክንዓቢ ክንድንፍዕ ፍቓዲ ድሓር ኣብ ምእማንን ኣብ ዘይምእማንን ኣብ ምውልዋልን ኣብ ዘይምውልዋልን ድማ ሰብ ምርጫ ኣለዎ ነቲ ክጠራጠር ዝደሊ ሰብ ክጠራጠር ይኽእል ነቲ ክኣምን ዝደሊ ሰብ ድማ ክኣምን ይኽእል ካብ ክልቲኡ ኣይና ይሓይሽ ምጥርጣር ይሓይሽ ወይስ ምእማን እዚ ንኹልና ርዱእ እዩ ማለት እሞ እግዚአብሔር ኣብኡ ዘሎና እምነት ዓብየን ዝበርትዕን ክኸውን መታን ንቃሉ ብቕኑዕ ልቢ ብቕንዕና ብትሕትና ከምቲ ዘለዎ ክንርድኦ እግዚአብሔር ክገልጸልና ብቕኑዕ ድርኺት ክንቀርብ ኣምላኽ ፍቓዱ ስለዝኾነ ፀጉ የብዝሓልና ከምዚ ክንገብር እሞ በዚ ለምወዲና ለና ናይ ሎም ማዓንቲ ኣብ ግዜ ተወላውሎ እንታይ ምግባር ዝብል ሓንቲ ክትተርፈና እያ ብጎይታ ምሕጓስ ትብል እያ ንሳ ድማ ድሕሪ ሓደ ሰሙን ከነቕርባ ኢና ስለዚ እቲ ናብ ክርስቶስ ዝወስድ መንገዲ ትብል ተወዲኡ ማለት እዩ ኣብ ዩቱብ ካብ ምዕራፍ 1 ክሳብ 13 ተኸታታሊ ክረይ ከኣሊ ማለት እዩ እሞ ብጸሎት ክንዓጽው ኢና ናይ ሎሚ ቅዱስ ኣምላኽ ክብርን ምስጋናን ንዓኻ ይኹን ስለዝነበረና ግዜ ተመስገን እግዚአብሔር ኣቦ ክብርን ምስጋናን ንዓኻ ይኹን ብሓቂ ንስኻ ቃልካ ንኽንሰምዕ ግዜን ዕድልን ስለዝሃብካና ኩሉ ሰዓት ንስኻ እምነትና ከዓብየሉ ዝኽእል እምነትና ከዓርፈሉ ዝኽእል ኩነታት ስለዝፈጠርካልና ተመስገን
نسخة كل ساعة مرحنا أتاتينا ناب كل حق مرحنا بسم قويتنا يسوس نصلتنا سلسمع حاتم السجن آمين